ሰላም ሰላም ንዓኹም ክቡራት ተዓዘብትና፣ ከምዚ ትርእዩና ዘለኹም ንዓኹም እኳ ኣጋይሽ ክንከውን ንኽእል ኢና፣ ንስነ ጥበብ ግን ደቁ ኢና። ስለ ዝኾነ ኣቦና ስነ ጥበብ ብኣና ብደቁ ገይሩ ክምህረኩምን ከዘናግዓኩምን ናባኹም ልኢኽና ኣሎ እሞ፣ ኣብ ሕብረተሰብና ኸኣ ንጋሻ ከመይ ጌርና ንቕበሎ ኩልና ንፈልጣ ኢና። ብዓቢ ክብረት ስዒምና፣ ናውቱ ተቐቢልና፣ ከርሱ የዕንጊልና ኢና ንቕበሎ። ክንዲ ክብረት ላይክ፣ ክንዲ ምስዓም ሼር፣ ክንዲ ናውቲ ምቕባል ቆፎ ጥበብና ተዓዚብኩም ሳብስክራይብ፣ ክንዲ መግቢ ኮመንት ብምሃብ ንዓና ንኣጋይሽኩም ተቐበሉና፣ ክነሐጉሰኩም ኢና። ክገርመኩም ከምዞም ሓንሳብ ምጽእ ኢሎም ህልም ዝብሉ ኣጋይሽ ኣይኮናን። ንሎሚ ከም መፈለሚ ኣብ ኪዳን ኢንተርቴይመንት ካብ ማእከል ዞባ ጋሽ ባርካ ቆፎ ስነ ጥበብ ጋሽ ባርካ ዝብል መደብ ከነቕርበልኩም ተቐሪብና ኣለና። ተቐረቡ፣ ቅሩባት ኢና። ኣብ ዝቕጽል መደብ ተጸበዩና።